እንኳዕ ደሓን መጻእኹም ኩልኹም ብፌስቡክ ይኹን ዋላ ኣብ ገዛ ከምኡ እውን ዳሕራይ ኣብ ዩቲብ ትከታተሉና መደብና ንጅምር ኣለና ጎይቶኦም ኣብ ናይ ሎም መደብና መእተዊ ጌርካ ባዕልኻ ናውሰደና ታንኪዩ ሰላም ሰላም ገዛና እንኳዕ ደሓን መጻእኩም ከመይ ኢልኩም ቀኒኹም ሎሚ እውን ከም ልሙድ ካብ ብጾትና ኣርእስቲ እዚ ኸ ኸመይ ንሕና በዚ ንሪኦ ንስኹም ከ እንታይ ካብ ነንሕድና ክንምሃር ንኽእል ካብ ብዝብል መንፈስ ዶክተር ጨፈናን ሓወይ ሃብተ ገርግስን እናተማላልኡ ቃሎም ክቡና እሞ ነቲ ኣርእስቲ ከዓ ኩልና ብነበርክተሉ ክዕምር ከምኡን ኩልና ገለ ዝጠቕመና ዘይንፈልጦ ንፈልጦ እውን ሪፍሬሽ ዝገብረና ነገራት ሒዝና ክንከይድ ተስፋ ገብር ጥዑም ምሸት ይግበሮ ናብኦም ከሳግረኩም እየ ቅድሚኡ ኣይ ቲንክ ዝበሃል ብዙሕ ነገር የለን ኣይከንበሓልኩም እየ ጥዑም ምሸት ከዓ ሓወይ ጨፈናን ሓወይ ሃብተ ገርግስን ሜዳ ኣብ ትሕቲ ቁፅፅርኩም ቀኒልና መኸጅምር ዶ ኣነ ናባኻ እኳ እዩ alright ኢልና ሓቢርና እሺ alright ወይ ቀኒልና እንደገና ኩልኩም ተሳተፍቲ ንዓና ገለ ዝበሃል ኣለዎ ዝበሃል ኣይሰኣን ኢልኩም ክሰምዑ ምፃኹም መጀመርያ መስግነኩም ካልኣይ እዛ ዓንቶ ሓውስ ማዓል ዘለዓላ እንታይ እዚ ጉዳይ እዚ ሲ 10 ግዜ ተወዲኡ ዝመስል ወይ ከዓ ስኡል መወዳእታ ዘይብሉ ነገር ተተመሊሱ ዝመፅእ ይብል ነይሩ ሓቂ እዩ እንታይ እዩ ዝኸውን ዘሎ ማለት ዘይንቡር እንድዩ ዘይንቡር ስለ ዝኾነ ተተመሊሱ ይመፅእ በቶም ዝምልከቶም ሰባት በቲ ምስቲ ናይቲ ኩነታት ውህብ ኩነታት ኣብቲ ከባቢ ዘሎ ምስቲ ዝምድናታት ፀፀኒሑ ስለ ዝመፅእ እሞ ካብ መዕለዊ ስለ ዘይተገብረሉ ናይ ሎማዓንቲ ሰሚናርና ከምቲ እቲ ኣርእስቲ ዝብሎ ተረድኦ እዩ ዝብል ኣንደርስታንዲንግ ስለዚ እቲ ኣንደርስታንዲንግ ንባዕሉ ኣብዚ ርእስቲ እዚ ሰፊሕ ክኸውን ይኽእል መፅሓፍ ክኸውን ይኽእል እዩ ማርቲን ፕላውዲ 10 ግዜ ኣንደርስታንዲንግ ገለ እንዳበለ እዩ ዝፅሕፍ መፅሓፍቲ እዩ ዝኸውን ንሕና ሕጂ ኣብዚ ናይ ሎማዓንቲ ሰሚናር ንኩሉ ነቲ ኣርእስቲ እቲ ኤግዞስት ክንገብሮ ኩሉ ንግፍ ኣቢልና ክንውድኦ ኣይኮነን ከምቲ ዝርድኦ ከምቲ ፍሉጥ ገፊሕ ኣርእስቲ ተሓላለኸ ርእስቲ ኩሉ ብዙሕ ሸነኻት ዘሎ ከዓ ስለዝኾነ ብኡ ምክንያት እዚኣ ኣፅብብ ኣቢልና ቁርጡብ ዝኾነ መገዲ ከነቕርቦ ክንፍትን ኢና ምናልባት ሕጂ ትቀራርባ ኣነ ክጅምር እንዴ ኣብቲ ሼር ክገብር ይደሊ ግን ከዓ ኩሉ ነቲ ስላይድስ ገለ ሼር ኣይገብሮን ንግዚኡ ሓንሳብ እሞ ክጅምር ካብኡ ከም ኩነታቱ ተኣኻትሎ ክገብር እየ ማለት እንዳኣተኹ እናውፃኹ ነቲ እታ ካርታ እዚኣ እንድያ ዘላ ነዚኣ እሞ ክንጅምር ኦኬ እዚኣ ስለኒ እታ ናይ ኮሚሽን ዶብ ካርታ እዛ ብዙሕ ግዜ ትደጋግም ትረአ ዘላ ማለት እዩ ስለዚ ናብቲ ቀንዲ ርእስቲ ምእታው በዚ ምክንያት እዚ እዩ እቲ ኩሉ ዓይነት ሸነኻት ስለ ዘለዎ እዚ ርእስቲ እዚ ንሎማዓንቲ ብኡ መጢና ደሪትና ከነቕርቦ ንፍትን ኣለና ማለት እዩ ስለዚ ኣብ ምጅማር እዚ ፀገም እዚ ኩናት ባድመ ተባሂሉ ውግእ ባድመ ተባሂሉ 20 ክንደይን ዓመት ኮይንዎ ዘሎ ናይ ብሓቂ ናይ መሬታዊ ይግባኣኒ ናይ ዶብ ጥራሕ ከም ዘይነበረ ኩላና ድሒሩ ተረዲእና ይንፈልጦ ኢና እሱ ጥራሕ ከዓ ዘይኮነ ከዓ ነዚ ኣብ መዕለቢኡ ንምብፃሕ እውን ሕጋዊ ዝኾነ መዕለቢ ከይረክብ ከዓ ብዙሕ ተሓላሊኹን
بتنا هنا وجن كنزارب تغينا بتنا هنا وجن دليتن بهجنا ينبر النزي استقام زين المفتاح كومو سلازو خنا خاء مالت ولاو انتي سماوي انتي هم زبرو سمم معناي با سلام أبين إساسن نزي نزي قد دايزي أب معلق يخط حكالة سلازن انتي أنا نمزلنا اتي تسأقم نايت هنات دلايو تحلال يكون بزح مقنياتات هالو كاب حدا العلقون ولا ندخل عليه نحنا نزي كم نايت دوب تسأقم كأخريو ندلي كم كريو كرأخ علو كم كم حقي كم علم مالتي هجيب زيها انتاي كنقبر نلا بجمع احنا مالت سيكتي كم زي ديسكليمر وي كنا فلتاكم دلي اتنبلون اتزينبلون علوتي جي حاو هابتي بتي اما عبابلا زارب يو بتي اما عبابلا نايتي تصقم وي تاريخاوي اما عبابلا زي ونس تاريخاوي دحر بايتا تم عبابلاون بعد اسس خالت شجر كان تحلال اسس لازخنه او منالبات من جميرو خنات كمينيرو كابينامي كيدو زبل نسو نرؤسيو مقلايو كدلي مالتي هناتو زودا سلازي يكونه حجي دحريو دحريتي تاريخاوي دحر بايتا نايز صقمزي انا نامتاي كخيدي نابتي سلمتايو ناي دبكونات بناي دبكونات نرؤسو زخاله رست خون يرئ اتي ابانا يكون حفاش مبزحته حزبي ناي اتمامتا ناي ردادا فللي كم زلو كابي يمصنا بزبل نعان كم نسك فتني سلازي نحجي كي بزح كي تزاربكو مجمرا بوتاني هابتي هبوي انا ستوب تقبل زي تاخذوا وزي شيرينج نبزيو اوكي قصل او هابتي اوكي درو دكتور شفنا نتوي منالو بروح مشات يعني لها نابز مشات زي بصحهمنا سنجنا .com أميلنا قويتو يعني لنا جون صراحة حباريو تي منفسك متان تزلنا بحنولنا نا سببه نابز حاشا درجة تتسقاقره استفل عليه حبريتا استفل عليه مكتتال استفل عليه الرداء ولا ونتي التمام تاناون نايت مفتحي كبها الزخل قداي ولا ون إذا أنت أيو سدزلو أكلات تا فيديو دروت انت هنا ديت استخاخل من اللو أقداسي سلازي وقناي كم دكتور دحبرو تا كفل نايتي دحربايتا نايزي اري إيتيو نايدو قنصي تنايدو قنصي ناوكينات سمرحت راعيو نايدو قنصو خينو زغا شعتميتن تسعة شومنتان عمة مرات مالتيو قدميو نايدو قنصي بدرجاي اللو بهالاي وينيرو بهالاي أي كون بببتوه شنق صرنا كبابيان بتلاي زي شوعة بلسات زبهار ببعد داون ناش بونسات ديرو خوني غاليو بفلاي ببعد ماجن ولا زي نايدو كينات زبهارون بوم جمارو قليلون زي منبارو جن ناي هزبي قنصي عينورا حرنا إثيوبيا إيرتران إلكا كتلعلو تخل قنصتات عينورا ناي تبوتا نبل بوغن إيرترا تنوف نيروالا كم إيرترا تنكزغ انتنورا ني إثيوبيا نتا ماكل إثيوبيا روحو نيرو تي قنصي سلازي ناي هزبي ناي تمنقستات قنص نيرو نمبال يخبديو كنا كوينات أبسيو
ስለዚ ብመሰረቱ እቲ ትርጉም ናይዚ ጎንፂ እዚ እንታይ እዩ ናይ ዶብ ጎንፂ ክበሃል ከሎስ እንታይ እዩ ንእሽቶ ትርጉም ካብ ፅሑፋት ስታዲ ስማርት .co.uk ትብል ሓፃር ናይ ዶብ ጎንፂ ብዛዕባ ፖለቲካዊ ዶብ እሞን ክልተ ወይ ብዙሓት ሃገራት ዘሰሓሕብ ኩነታት ብዛዕባ ትተው ዘይምስምማዕ ክፍጠር እንከሎ እዩ ትብል በእንግሊሽ just one sentence a boundary dispute is a situation in which a political boundary is contested ዘይምስምማዕ ክፍጠር እንከሎ ሞ በዚ ሽግር እዚ ዝተላዕለ ተሓሕባት ምርዳእት ኩሉ ግዜ ኣብ ዝለዓለ ናይ ኩናት እውን ክበፅሕ ይኽእል እዩ ግን ደረጃ ወይ ተፈላለየ ጠባያት ኣለዎ ስለዚ እዚ ጠባያት እዚ እንታይ ተፈላለየ ጠባያት ሓፈሻዊ ምዃኑ ማለት እዩ ንሕና ከመይ ይዛመድ እንዳተሓሓዝናዮ ክንከይድ ኣገዳሲ ይኸውን ዝተረፈ ናይ ኣሰራርሓ ዘይምርድዳእ ኣብ ዶብ ኣብቲ ከባቢ ናይ ዶብ ክልቲኡ ወገን ናይ ኣሰራርሓ ዘይምርድዳእ ብእንግሊሽ ኦፕሬሽናል ባውንደሪ ዲስፒትስ ካልኣይ ነጥቢ እውን ናብ ጎነቕ ዘብፅሕ እቲ መስመር ንገዛእ ርእሱ እቲ ናይ ዶብ መስመር ኣበየናይ ኣሎ ዋላ ነተን መንግስቲ ዝመርሓ ኣካላት ፓርቲታት ይኹና ወይ መግለፂ ዘይብለን ስርዓት ከም ናይ ህግደፍ እቲ ቦታ ኣበይ ደረጃ እዩ ይፈልጦ ናይዚ መረዳእታ ምስ የመን ዝነበረ ጎንፂ ብዙሕ እዚ ሃጓፍ ናይ ኣፍልጦ ወገን ኤርትራ ነይሩ እዩ ዋላ ብዚ ናይ ሕጂ ናይ ማለት ናይ ሕጂ ኮነን ዓመታት ገይሩ ዶብ ኤርትራን ኢትዮጵያን ዝበሃል እውን እኩል ኣፍልጦ ይነበራን ስርዓት እዚኣ ስለዚ ሓደ ካብቲ ሓፈሻዊ ፀገም ኮይኑ ኣባና እውን ዝተረኣየ ነገር እዩ ኣብሳይ ነጥቢ ኣብ ቦታ ኣብ ውሱን ቦታ ናይ ቦታ ተጠማትነት ብማዕድናት ድዩ ሕርሻ ድዩ ዝኾነ ምልክት ታሪካዊ እውን ክኸውን ይኽእል ዋላ ባህላዊ ከሰሓብ ዝኽእል ተጠማቲ ቦታ ክህሉ ይኽእል ራብዓይ ብዝርዝር ብዙሕ ግዜ እውን ዘጋጥም ማለት እዩ እቲ ሓደ ውሱን ቦታ ቁጠባዊ ባይታ ብፍላይ ማዕድናትን ካልእ ተመሳሳሊ ነገራትን ክህልዎ ከሎ ብሓቂ ዋላ ፈጢረን ሕየል ዝበላ ጎረባብትስ ፀገም ፈጢረን እውን ናብ ጎነፂ ኣእትዋ እሞ ሓይለን ተጠቒመን ናብ ሽግር ከእትዋ ይኽእላ ከምዚ ኢትዮጵያ ተፈራርሆ ነገራት ክኸውን ይኽእል ወይ ህግድፍ እውን ብዘይ ዓቕማ ብፍርራሕ ዝገደፈት ኣይመስለኒ ሓደ ሓሙሻይ ነጥቢ ብዙሕ ኣብ ናህና ብርሑቑ ከም ክትዕ ዝለዓል ኮይኑ እዚ ማሪታይም ቦርደር ዲስፒት ዝበሃል ናይ ባሕሪ ኣገልግሎት ዝምልከት እዩ እዚ እውን ብርሑቕ ንብዙሓት ምሁራት ብፍላይ ኣብዚ ናይ ኢትዮጵያን ናይ ማእከላይ መንግስቲ ኢትዮጵያን ወያነን ዝነበረ ኩናት ወይ ናይ ትግራይ ዝነበረ ኩናት ብዙሕ የዛርብ ነይሩ ኣብዘይ ቦትኡ ብርሑቕ ተኻኢሉ እናተባህለ ክንደይ ብዓበይቲ ሞያታትን ትምህርትን ክግለፁ ዝኽእሉ ኤርትራውያን ከይተረፈ ብዙሕ ሓጨቂሎም እዮም ስለዚ ስውን ርሑቕ ኣይኮነን ካባና ግን ይለዓል እዩ
እዚ ነጥብታት እዚ ወይ ናይ ዶብ ሽግር ኣባና ዘሎ ዘይምዃኑ ምንም ዝርዝር ዘድልዮ ኣይኮነን እቲ ኣባና ምህላው ትክክል ናይ ዶብ ድዩ ዘይ ናይ ዶብ ኣብ ዝርዝር ናይ ዶክተር ጨፈና ክህሉ ዝኽእል መልስታት ናብኡ ክኣቱ ኣይደልን እየ ግን እንታይ እዩ ዋላ እንተሃለወ እውን ካብ ናቱ ደረጃ ንላዕሊ መሳርሒ ክትገብሮ ምድላይ በገل ኣብነታት ኣብ ዓለም ዓበይቲ ዝኾነ ሃገራት እውን ኣብ ጎነፅ ክኣትዋ ከለዋ ክልተ ኣብነታት ክጠቅስ ጣልያንን ፈረንሳን ዝጎናፀሉ ጎቦ ቅድም ሳርዳኛ ናብ ጣልያን ከይኣትወት ከላ ጀሚሩ 1861 ዝጀመረ ናይ ሓደ ጎቦ ቦታ ክሳብ ሎሚ ዋላ በገባብ ሓደ ሸነኹ ወገን ጣልያን ድሕሪ ሳርዳኛ ጣልያን ምዃና ማለት እዩ ሓደ ወገን ንፈረንሳይ ኢሎም ፈቲሖሞ እናሃለዉ ዋላ እቲ ጫፍ ናይቲ ጎቦ ኸ መን ይቆፃፅሮ ብምባል ክሳብ ሕጂ ዝኸድዎ ተደጋጊሙ ናብ ሕቶ ይቐርብ ተደጋጊሙ ይዛተይሉ ተደጋጊሙ ዝሓሸ መገዲ ይበፅሑሉ ኣብ ቻይናን ህንድን እውን ብተመሳሳሊ ኣገባብ 1800 እዚ ናይ ጣልያንን ፈረንሳን ዝብሎ ዘለኹም ሞንት ብላንክ እዩ ዝፅዋዕ እቲ ናይ ቻይናን ህንድን ፍሉይ መፀውዒ ቦታ ዝሰሓሕበን የብሉ ብሓፈሽ ናብ ደዋተን ዝሰሓሓባ ነዊሕ ዝገበረ እዚ ምስሓሓባት እዚ ክሳብ 2020 ዝተላዕለ ትንኻፋት ዓመት ዝወሰደ 2021 ዘደቀስዎ ሕጂ ዝድንፅወካ ነገር እዩ ብ18 ሴንቸሪ 18th century ዝተላዕለ ፀገማትን ምፍሕፍሓትን እዩ እንታይ ንምንታይ እተውሰ ዘለኹ ሓይሊ እናሃለወን ነዊሕ ዝወሰደ ሽግር ክነሱ ሓሊፉ ወተሃደራዊ ጎንፅታት እውን እንተተረኣየ ዝሓሸ መገዲ ዘናድያሉ ብሰላም እናረኣያ ናይ ነዊሕ ኣዝየ ዝማዕበላ እንዴን ከይበሃልሲ ካብ 1800 ዓመተ ምህረታት ኢና ንዛረብ ዘለና ማለት እዩ ስለዚስ ክሳብ ክንድኡ እንዲና ንድሕሪት ዘለና ዝተሓሳስብ ነገራት እዩ እምበር ናብዚ ናህና ናይ ኤርትራን ኢትዮጵያን ዘሎ ድሕረ ባይታ ናይዚ ጎንፂ ናይ ደው ጎንፂ ዝበሃል ክጠቅስ እንተኮይነ ብዓብዩ 1998 እዩ ናብ ኩናት በፂሑ ስለምንታይ again I don't have to preempt ዶክተር ጨፈና ከቅርቦ ዘሎ ምክንያታት ብሩህ ዝኾነ ምክንያታት ካብ ኣብቲ ግዜቲ ኣብቲ ዝምልከቶ ክፍልታት ዝሰርሑ ዝነበሩ ብዝቀረብዎ ጭብጥታት ናይ ዶብ ኣይነበረን ሽግሩ ናይ ዶብ ኣይነበረን በዚኣ ኣጠቃሊለ ጥራሕ ኣብ ዝርዝራ ከይኣተኹ ግን ኩናት ተኻይዱ ግርጭት ክለዓል ከሎ ሓደ ካብ መፍትሒ ኩናት እውን እዩ እቲ ከም መፍትሒ ናይ ግርጭታት ትሰማማዕ ሓቢርካ ወይ ፈተውቲ ኣትየሞ እውን ኔጎሲዬሽን ይካየደሉ ወይ ፍርዲ እውን ከምዚ ብይና ሄግ ዝተበፅሐ ይካየድ እዩ ዋላ ኩናት እውን ከም መፍትሒ ብክልሲ ሓሳብ ደረጃ ከም መፍትሒ ይውሰድ እዩ እሞ ኣብ ኤርትራ እውን ተራእዩ እዚ ናይ 1998 ፀሓይ እንተዘይበረቀት
ዝበሃል ምክሐ ከይተረፈ ዝተበድሃሉ ብድዕታት እዩ ኣብዚ ዓቕማ ስለዚ ኩናት ግን ኣምባን ናብ ኤርትራን ኢትዮጵያን ከም ዝኸልዕሎ ዝፀንሐ ኣብነታት ቻይናን ህንድን እውን ይኹን ወይ ፈረንሳይን ጣልያን እውን ይኹን ወይ ካልኦት ብኩናት ክውዳእ ዝኽእል ነገር የሎ ብኡ ስለ ዝኾነ እዩ ከዓ መሊስካ ንድሕሪ ተመሊሱ ክሳብ ሕጂ ተዛርበና ዘሎ እቲ ቀንዲ ነገሩ ግን ኩናት ስለ ዘይፈትሖ እውን ኣይኮነ ናይ ደው ሽግር ስለ ዘይኮነ ዘንቀሎ ናይ ደው ሽግር ኣይኮነን ኣብተን ቀንዲ ነጥብታት ክልተ ዶክተር ጨፈና ካልዕለን ኣዘኻኽሬ እንደገና ኣነ ክዘለኒ እዚ 98 ዓመተ ምህረት እዘን ክልተ ስርዓታት እዚኣተን ናብ ኩናት ዘእተወ ናይ ሜዳ ድሕረ ባይታ እውን ዘለዎ እዩ ብሓፈሻዊ ዘረባ ጥቕሉል ነገር ክዛረብ እንተደሊኹምኒ መሪሕነት ህዝባዊ ግንባር ዝሰራሓቶ ሽግር እዩ እዚ ከዓ ጥቕምታት ህዝቢ ኤርትራ ክትፈትሕ ወላ ናይቲ ቦታ ናይ ከባቢ ባድመ ዝነበረ ህዝቢ ክትከላኸል ዝገበረቶ ኣይኮነን ውዲት እዩ ተኣሊሙ ውዲት እቲ ከዓ ፀረ ህዝቢ ኤርትራ ፀረ ጥቕሚ ህዝቢ ኤርትራ ፀረ ኤርትራ መንእሰያቱ ተኸፈልዎ ናይ ውዲት ስጉምቲ ህዝባዊ ወያነ ናብቲ ቦታ ናይ ውዲት ከእቱ ዝኸኣለ ካልእ ኣብ ከባቢና ኩላህና ንፈልጦ ኣህጉራዊ ደረጃ ዝበፅሕ ርክክብ ዝነበሮ ውዲት ናይ ውዲት የጠቅስ ዘለኹ ናይ 1980 ኩናት ሕድሕድ እናበልና ንጠቕሶ ሽግር እዩ ደን ክሳብ ሎሚ ከዓ ግዜቲ መንእሰያት ኤርትራ ጠፊኦሞስ 98 ላዒሉ መንእሰያት ጠፊኦሞስ ካብኡ ዝገደደ ውዲት ናይ ዶብ ዘይምዃኑ እንደገና 2020 እውን እንተኾነ እዚ ጣልቃ ናይ ጉጅለ ህግድፍ ኣብ ውሽጢ ጉዳይ ኢትዮጵያ መቐፀልቲ እዩ ንዑ ከዓ እንዳተዳለወትሉ ዝመፀት እዩ ሞኣላ እንዳተዳለወትሉ ዝመፀት ጥቕምታት ህዝቢ ኤርትራ ዝግድሳ ሽግር ናቱ ናይ ሰላሙ ጉዳይ ክትፈትሕ እንታይ እዚ ዝበሃል ዘይሕሰብ ክሳብ ሎሚ ክበርህ ዝግብኦ ነገራት እቲ ዝርዝሩ ኩላህና ንፈልጦ ነገርን ናብቶም መሳርሒ ዝኾኑ ግን ከነብፅሖን ክንቀልዖን ዘለና ምክንያቱ ሓደ ናይ ሰሚናር ናይ ዝርክክብና እዚ እንታይ እዩ ሙሉእ ፅቡቅ ስእሊ ዝመሃብን ዋ እምበኣር ከምዚ ካብ ኮነስ በዚ መገዲ እዚ እዩ ክረአ ዘለዎ ዝበሃል ኣመለኻኽታ እውን ቁሉዕ ዝኾነ ኣመለኻኽታ ንኸነጥሪ ማለት እዩ ስለዚ እቲ ተጋድሎ ሓርነት ኤርትራ ንምቕንፃል ዝተኣተወ ውዲት ኢሉ ዶብ ዘንቀሎ ኣይዲዮሎጂ ዘንቀሎ ጥቕምታ ናይ ህዛብ ዘንቀሎ እንታይ ስለ ዘይኮነ እንደገና ርኢና ኢና ዝሓለፈ ዓመታት ንቕንፀላ ናይታ ተሳታፊት ኣብ ወተሃደራዊ ጉዳይ ዝነበረት መሪሕነት ህዝባዊ ወያነ እውን እንተኾነ ንቕንፀላ እዩ ኢሉ ግን ህዝቢ ስለ ዝሳቀየሉ ሽግር ኣብ እንግዳዓ ናይ ህዝብታት እዚ እዩ ዘሎ ኣብ እንግዳዓ ህዝቢ ኤርትራ ኣሎ ኣብ እንግዳዓ ህዝቢ ትግራይ ኣሎ ክሳብ ህዝቢ ኢትዮጵያ በፅሐ ሽግራት እዩ ሓፈሻዊ ነገር እንዳቐመጥኩ ኣብቲ ኣነ 1979 ናይ ዶብ ዝነበረ ግደይ ፍሉይ ተመክሮይ ንእሽቶ ነገር ከልዕል ምናልባት ንወያነ ብቲ ግዜ እቲ
نايدم عطوني يرو كخوني نالبات مغنياتو دومنا انت زي فلت كاز وتوق مخته زبانو زغلع مخته قريبا سلا زنورو ابتي ناشم غلنا غيزي تي دهنا مدبقن من محداراو قداي سلام بكلتينا غمي يكايد بايتان مسرحن حبير كاسر درق زلو قلالسا خمي كاب غريچتات وصاي انت تدغاغفكا قدميت عدل ذهب بقدي ناي منداي ينيرو بتها ناي ويديت مقدي يا دحري درقاناي عمد سرحنا فرحنا زباقنبار سرحة إفرام سديدة هندبت احنا نمفتحو بزح مقد خيدنا كنسنا شو ما قل لي بزح درجاتات كيدا كنسا هندبت نسيوم زي جوها إرتراي دابلت تدناقروكم ومسويان تباسكم إرتراي كونن تقرايو مساخم لنا احنا مسويان كونكم تصرخوا زخونا زكبلو كلو أبتي جوهات قاطعة زنورت ميداتات هاي نورا رحق إلو بحرنا يسقط كفلنا أول نتيز مرح زنورا كادراو لما بلوه أسيرهم ونيرهم بقال جزي دحت تفتحوا تقداس نجار بأرين تايو أبتجزيتي ويانا صبو كينا نهلنا ولا بزي فقعنا اتي تقراي مغانو حتى زي ندليل زنبرا بوتاتات بدليل تختم ما حدلو أب 7 8 زنبرا وداي قادحري ناي درقي زمتشا بيدو ننايا كباب شرارون عدو علان عدو هاقران عدو نبري إيدن زلو كبابي لعلى هدي أبو زبان بيدو ننا ورغتنا هاللوه بحبار كريات كم حلالو فوه دلون هاللوه كيدوم موغن تي بريحنا ناي تقال لحرمة إرترا منهم سقا ماي رأيون كنكودو زنبرنايو تواهيلو دحري سررع ناي مسحابين انتاين مستجمرمو دقنا نابت بوتات نستملسنا اتدوصل وصل قمتي كم زلوك خبر تغيرو اتزترفة تحتوا يا ديابو قليو تقراي مهانو زئمنلو قلقل تقرا إرترا مهانو نأمنلو تي بعد من كبابي أنزبها النجار كم نتبي بحفشو إرترا من بارو ولا بي ناي جزءاتات بايتو أول أبجزي فدرشن إرترا نيلو إرترا نابتقلا جزءات أبدو توقبتها تلو جيزي أجن حاجة جيزي تراح أبتحتي وكي رأس من شاهوينو أبتخبابي زي لما حدر زنبر السب آتيو إذا تلحروا إيدتي درقز مسألو زنبر جيزين نحنا وين كم جوها نبتبوتا زمسأنا وين لحروا إيد زنبر نيرو فتي زنبر معبالي وتهدراو معبالي جوها كابتي درقي حزو زنبر بوتاتات نيدياو كتوصوص لزقالت الشرطة زي كوينو الدعرونا كملا سعيد كأن نيرو درقي تازي تلعلوا يديابو يكون تحتوا يديابو أبو سطرنا ندقنا مسأتوه زي تقدم أي إقر مالتي قمي ورار 7 8 تهزبي خبابي أزيو حواسيو تايو شعوز نبرة مالتي خاب شعوز نبرة
برزفوتو كبابي شفتنتن انتاين كساب ناي تكزي برخاتات أساسرة تايزنو برو مو من محدار زي بلو دحري دربي كابتبوتا كلقس مخالو تهزبي من محدار الجبهة تقلبو بتقلبنا هزبي جوها نقطة محدر إذا اتياتي ولا تتقرأي ملو أديابو مالت بزي جميرو مالت نا هزب تقلب سقطان من محدار النغتخب جوها كمتي كله ميدانا زدبر نايم من عدارات أقباب زمثل حلافنة وسيدانو نسأنا حتيا سازنتايو ويانا أبتقزيتي تمجمري أقرقوا زنورونا يغونن رحرايقن نعومون مكاسا عصر زغونهم زنوريو ولا أدوم مسجبها وزح أول تانتا زي نوري سازنتايو في حزب الطلب في صدتون من محدارون من محلاو لا يتأفى في بوتا بمنبارو أتوه قدعي نيرو تي ويانا كم محاضر يكبل كاللوغ تعالوا يا ديابو كم زبلكو تحري أي شن ساعة مشلو عن شو منتن الصحاب كنا خيت ملسنا يقلنا لكباب ديابو كباب يعدو على شرارون سراري عمو ثانيهم متنها ناسر عند أفرسو مالتيو من مساقة ما يدورون قبول نيرو تدحيرو أنا زنور كل مبارت ناي 7 ساعات جزيتات تاي شعون انتهانا نوصون درجة كبدنا استفالت له درجة من محدار تقرايز كبهات زخل بزي حطو من محدار يقول ناي ماريات مدل دال مدبات كايدوم كبزي عيكم تملسون يبلنايو بعلم ده ساوي خد يقولوا نيرهم بعلم بزعمتو تخكلون عميتو بويتي كبدنا زفلطو كبدنا زفلطو زنبرة زبلن زل كساب كندو يوتي زكاية زنبرة سرح حبيركا يقدميت ناي مرآي بمثلو تدوب زملكات قداياتكا يحري بعلاوي مقدسي كلتي انت عليك ذاتين دير سنبصانة بتصحير تراسي تغلاك ذاتين سازي بوز الزارب زي منبارو قد أي مجزأتاوي كارتاتات تتقيمكا زي ناس منات كنت صحك له سوون حلافنتهم أب إثيوبيا أنتاي قوم زي قد أبزوس دلوجيزي كرأز المخانو أب كم زي عقبتات بس هنا لزنورنا أوان أب تجزيت هي أمباري زاودي تشكي ماز مسات مرحنا زواج أمبار آتيا أتي زتنا صابون بحبار كهب أبزي كل درجة تبتشي كيف عبروا تفيهم كيف عبروا متفهم راح يكونها ولا كنسلاون نيروي كلت كادرات أبتحتناتي حلافنا تقنسيلاويا تجزيتي والتقالي هنا يروها تجير يستقنسيلو قال بلد تبهيلو تخكلاي نورا معناته أنا سلزي على فوت مال أختي قال لا يقبرو منيو نايت ستحلف زنبرة سلزي حلفه بس زي حلفس تقنسيلو خبز اللو تبهيلو anyway دحرك كي تقداس جن تايو كلت تقدلتي تقنصلو قداي كون دحار منهم الوصول جزية نورا أنا وين بتناسل مالتيو تزلل نسقط ساوي كقرب تمليسنا نام مدبرات جزية وسادن بوجن صورنا شو عتب بلسان زنورة بميليشيات زنقلة نفس جماعتيو حدا يقسيلون تاي
دالك ناي عمت زغون ناي مدلاو ينعقهم نيرو ناي مدلاو اوان اب كوينات عدحد ناي سمانيا تبسيحو مالتي سازي ناي هزب حتى يكونه ناي دوب حتى يكونه ناي سلام حتى يكونه والكابيو من كليون حيلون أبيو زي قدس ونصلا جوها استغاية سبمتي سفطرو بيتا أكل نهزب زغو ناي سلام عدل سريحنا نورنا الأوهن ورجا مفتحي زي مرهنة زواقم بار في سبحات إفرام تلائقة متياتهم سلمنتاي أم دحر زي ولو سقيلهم تقبلهم ما ناشعوا راح جيرا يريئو سنورهم بيتا انتاي تأساس ريو زتي حفشوا بيتا نايزي نايدوم قنصتات زي يمثل بوغاني زرزر تدليو زرزر كنت غاليو استرفع مفتحي بزملكات قال نتبتات قريبا له زغن دكتور شفنا تي ناتكا مدب مسابقة انتبالكو زحيش مثلا يعني اللي إخوات اوكي عندنا كم تبتمأتو زبالكو انديوتي دحر بايتا بهابت قرقيس توهيبنا له حجي ناتي أقداسنتون علاماتات زملكت كاوه قصل زي شير كقبلي أنتي اوكي اوكي all right اوكي يعني أنا رأ وتي دحر بايتا بحافشا خمتتي أرستي ملكتون معمق أفلطو أبتي ناي بين كوميشن دوب كاب تفلالي رئيتو تأكبي ناي بعلاتنا ونالو أنا هبت قرقس النبرنا وقالت شعت سبات قال حسابات تلاويت أنا قلت شحن عسران كوين اللي حجي مسؤوز مت مستي تردو زبل جيجاتات كوميشن دوب بحدا بعل مويا أبزا رئيس كم بعل مويا تزقرب سبب لو سوالو أب تفلالي ناي سوشيال ميديا اوتلتس بزح غزي مبرهتات زهبيو نعو قطتا خطقسي كاو تي مفتحتات زبولو كابتون ابت مودات هاينا نزراربلو حدا كاو زي بزح تيورايز كنقبراين دلنا بزح غزي سلنوقس كن زي فتحاو بزحنت زبلاو كتو دلي مخناتو مستياق اوما نايتوم زملكتهم بز بين زي زتاصلو كومات አሉ ስለዚህ ኣብኦም ኢና ክነተኩር ከም ተዓንቶ ዝበልክዎ እቲ ዲስክሌመር ኣለዎ ሕጂ እውን እንታይ ማለት እዩ እቲ ሕጊ ሕጋውነት ዝብል ኣብኡ ኣነ ባዕለይ በዓል ሞያ ይኮንኩን ገፊሕ ከዓ ስለ ዝኾነ ኣብኡ ድወል ኣይክገብርን እየ ካብዛ ፀገማት ናይ ኣብ መስርሕ ኣብቲ ነቲ ብይን ዝተገብረ ጌጋታት ርኡይ ጌጋታት ብኡ ዝሰዓበ ኣብቶም ኮማት ኣብቶም ወረዳታት ዘሎ ፀገም ብሕልፊ ዝቕንያት እዚ ከዓ ይጋዋሕ ስለ ዘሎ ሓደ ምክንያት ናይዚ ሰሚናር እውን ከም ሓሳብ ክቐርብ ማለት ዝኣመምኩ ኣብኣ ምናልባት ናተይ እውን ናተይ ተመክሮ ወይ ፍልይ ዝበለ ኣፍልጦ ብዛዕባ እቲ ከባቢታት በቲ ምጡን ኣፍልጦይ ገለ ከካፍል ክፍትን እዩ ስለዚ እንታይ ኢና ኢልና ብዝኾነ ይኹን ነዚ ግን ከም ናይ ዶብ ሽግር ክንሪኦ የገድደና ስለዚ ይቕፅል እየ ሕጂ እቶም ፀገማት እንታይ እዩ ኩሉ ግዜ እዚ ፀገም እዚ ዘይንቡር እዩ ዓመታት ወሲዱ
ዳርጋ ክንድቲ ንናፅነት ዝወሰደ እዋን ናብኡ ገፁ ተጋማጊሙ እዚ ዘይንቡርነት እዚ ከዓኒ ብዙሕ ግዜ ተደጋጊሙ ተባሂሉ እዞም ክልተ ውድባት ከምዚ ሕጂ ሃብቲ ጠቕሶ ዝፀንሐ ድሕረ ባይትኦም እቲ ዝፀንሐ ኣብ መንጎኦም ዝነበረ ወጥሪ ታሪኮም ባዕሉ ካብ ግዜ ብረታዊ ቃልሲ ዝነበረ ዘይምትእማን ይኹን መሊሶም ከዓኒ ፕራግማቲክ ዝኾነ ዝምድናታት ይህልዎም ኣንፃር ሓደ ፀላኢ ዝተሓላለኸ ስለ ዝኾነ ከምኡ እንዳበሉ ኣብዚ ኣብቲ ምእላይ ነቲ ኩናት ዋላ እኳ ኩሉ ግዜ በቲ ናትና ሸነኽ ጥራሕ ንዛረብ እንተኾንና ክልቲኦም ኣብዚ እውን ተሓተቲ እዮም ስለዚ ንሱ ኢለ ናብ ምንታይ ክሓልፍ ሕጂ እዚ ፀገማት ርኡይ ፀገም ኮይኑ እቲ መፍትሒ ድሓር ክመፅኡ ግን መስርሕ ኣብ መስርሕ እውን ዝመፀፀ ናይቲ ኣህጉራዊ ውድብ ክንሪኦ ክንፍትን ኢና ቅድሚኡ ግን ሓደ ፍሉጥ ነገር ኣሎ ስለምንታይ ኢና ነዚ ከም ርእሱ ዝከኣለ ኣርእስቲ ንወስዶ ዘለና ቅድም እዚኣ ታንያ ሙለር ዝብልዋ ብዙሕ ግዜ ተፅሕፍ እያ ኣብዚ ናይ ጉዳይ ኤርትራ ሓደ ግዜ ቁርባያስ ኣለዋ ናርጋ ካብዞም ኣብቲ ዓዲ ዝመላለሳ እያ ነቲ መንግስቲ ዳርጋ ተኸላኸሊቱ እያ ብዝኾነ እሳ እንታይ እያ ትብል ኣብዚ መወዳእታ 2000 ኣብዚ ድሕሪ ሰላም ናይ ኣብን ኢሳያስን ምስ ተበገሰ ትብሎ ነገር ኣለዋ ኣብቲ ኣርቲክል ናታ ብሓፂሩ ልኡላውያን ሃገራት ንፁር ተኸለለ ልሉይ መሬታዊ ምሉእነት ወይ ቴሪቶሪያል ኢንቴግሪቲ ክህልዎን ይግባእ እቲ መንነት ከዓ እዩ ዝስረት ኣብቲ ንፁር ፖለቲካዊ ጂኦግራፊያዊ ኣሃዱ ይስረት ስለዚ እዚ ፀገም እዚ ክፍታሕ ከም ዘለዎ ሕቶ ዶብሲ ንድሕሪትን ነቲ ሕሉፍን ንመፃእን ማለት ከም ሓደ ድልድል ኮይኑ ምእንቲ ክኸይድ ብሰላም ከዓ ምእንቲ ከንብር ነቶም ዝምልከቶም ህዝብታት እቲ ምጥራር ወይ እቲ ምምልካት ወይ እቲ ተኻትሎ ዲማርኬሽን ኣድላይ ምዃኑ እያ ትገልፅ ብሓፂሩ እንተኾነ ሕጂ ንሕና እቲ ፀገም ኣበይ እዩ ዘሎ እቲ ስርዓት ገይሩ ዘቕርቦ እዩ ነቲ ፀገም ናይ ዶብ ኩሉ ግዜ ሓንቲ እያ እታ መዝሙር ነይራ እሳ ከዓ እንታይ ልኡላውነት እያ ትብል ሕጂ ነዚ ኩሉ ሃብቲ ክብሎ ዝፀንሐ ነቲ ብሓፈሻውን ዝበልና ተሓላለኸን ብዙሕን ምዃኑ እቲ ማልቲፕል ምዃኑ እቲ መበገሲኡ እንዳተፈልጦ ከሎ ኩሉ ግዜ ንሱ ከም ናይ ዶብ ፀገም ገይሩ ጥራሕ ፍሬም ዝገብራ ወይ ከዓ ብከምኣ ድሪቱ ብከምኣ ከርእየና ጥራሕ እዩ ዝደሊ እዚአን ዝደጋገማ ቃላት እየን እዘን ዝደጋገማ ወይ ጭርሖታት ኣብ ልኡላዊ መሬትና ኮፍ ኢሎም እንዳሃለዉ ቅድም ልኡላውነት ይረጋገፅ ቅድም ሃገር እዚ መወዳእታን ቀያድን እዩ ገለ እዩ ዝብል መወዳእታን ቀያድን መወዳእታን ቀያድን እዩ ግን ከዓ ኣብኡ ፕሮቫይድ ዝገብሮ ዓንቀፅ ኣሎ ክትዘራረቡ ንምዝርራብ ግን ዘይዕንቀፍ ምዃኑ ማለት እዩ ስለዚ እዚታት ንነዊሕ እዋን ሒዙና ፀኒሑ ኣሎ ኣብቲ ተላይ ፍልሕቲ ኮነ እውን ዳርጋ ንዑ ዝደጋግም በዚ ናተይ ኣረዳድኣ ዕሙቕ ኢሉ ክፈልጥ ዝደሊ እንታይ እዩ እቲ ፀገም በዚ ብይን እዚ ሲ እንታይ ንሕና ረቢሕና ወይ ኢትዮጵያ እንታይ ረቢሓ ኢሉ ብዙሕ ኣብቲ ዝርዝር ክኣቱ ዝደሊ ሰብ ኣይርኢን ኣነ ምክንያቱ ኣብቲ ፅንሕ ኢልና ክንሪኦ ኢና ስለዚ ካልእ ከዓ ምስኡ ዝኸይድ እንታይ እዩ እቲ ዘይምግዳስ ኣሎ ወይ እውን ኣቲቱድ ገለ ክህሉ ክእል እዩ ንዕኡ ክንሪኦ ኢና ፅንሕ ኢልና ሕጂ ኣነ ካብ 10 ዓመት ኣቢሉ ገለ ይርኢ ኣላድያ የላን ሕጂ መድረክ ንኣብነት ምናልባት ከይነውሓኩም እዚ ኣብቲ ቪድዮ ኣይከይድን እየ ኣብኡ ሓደ ኣባል ማለት እዩ እንታይ ዝብል በቃ ከም ዘላታ እወ ፀገም ኣሎ ንሕና ዘይሓተትናዮ ወይ ፍሉጥ ናይ ኤርትራ መሬት ናብ ኢትዮጵያ ከይዱ ኣሎ ናይ ኢትዮጵያ ከዓኒ ናባና መፅኡ ኣሎ ስለዚ እቶም ሰባት ኣብዞ ዘለዉ ይኾኑ ይብል ግን ኣብ ኢትዮጵያ ኮይኖም ከም ኤርትራውያን ይነብሩ እቶም ኣብ ናባና መፅኦም ዘለዉ ከዓ ከም ኢትዮጵያውያን ኮይኖም ከዓ ኣብ ኤርትራ ይነብሩ ይብል ሕጂ መድረክ ማለት ምንቅስቃስ እዩ መንግስቲ ይኮነን
እዚ ካብቲ ፀገማት ምናልባት ማለት ኣብዚ መርገፅ ክትወስድ ትኾንካስ ገለ መዳርግቲ ክህልወካ ኣሎ ምስ መን ኢኻ ትዛረብ ዘለካ መጀመርያ ነገር መዓዝ ከ ኢኻ ብዛዕባ እዚ መርገፅ ትወስድ ኣበየናይ ኩነታት ከ ኢኻ ስኻ ክፍፀመልካ ትደሊ ዝብል እዚ ንርእስዩ እዚ ሕቶታት እዚ እውን የልዕል እዩ ግን ብዙሕ ኣይንሪኦ ኣብዚ ለቅነ ዘነገሊኹም ማለት ከምዚ ቬግ ዘይንፅርቲ ናይ መግለፂ ናይ ኢፒዲፒ ኣላ ብንጉስ ተቆርፀት ኢድ ዳርጋ ዘላ እያ ስለዚ ይብል እሞ ማለት ሲ እቲ ውሳነ ክውሰን ከም ዘለዎ ግን ኣብቲ ዝርዝር ኣይኣቱን እንታይ ማለት ምዃኖም እዚኣ ብዙሕ ኣይበርሃትለይን እቲ ትግርኛ ከም ዘለዎ እዩ ግን ኣብቲ ዝርዝር ስለ ዘይተኣቱ ሲ እንታይ ትብል ከም ዘላ ብዙሕ ኣይትርዳእካን ምናልባት ድሓር ገለ ከብርህ ዝኽእል ሰብ ተሎ ስለዚ ካልኡን ኣሎ ኣብዚ ሕጂ ምጥቃሱ ኣየድልን እዩ ቅድሚ ሕጂ እወ ኣረኖ ሓደ ዓብ ሰብ እዩ ነቲ ዝበሃላ ትጋላልፃ ብዛዕባ እቲ ናብ ኢትዮጵያ ከይዱ ዝበሃል ዘሎ ዓድታት ሲ ትጋላልፃ ንብዙሓት ሰባት ባሃይ ሆነዎ ኳድኣ ቅር ዘበለ ነይሩ እዩ ሕጂ እቲ ስሙ ኣብኡ ይበል ናው ሕጂ ኣነ ቀጥታ እንታይ እየ ዝብል ዘለኹ ሕጂ ብዚኣ እንታይ ክገብር ይፍትን እቲ ዝርዝር ንሕና ከም ዋላ ዝኾነ ይኹን መፅናዕቲ እንታይ ይዕዘብ ኣነስ ቅድሜኻ ዝፀንሐ ቅድሜኻ ዝተሰርሐ ስራሕሲ ኣብቲ ፅሑፍካ ዋላ ቶም ሪሰርቸርስ ኣክኖሎጂ ኣይገብሩን ማለት ሲ ሓሳብ እናወሰድካ ስኢልካ ማለት ዲል ዘይምሃብ ከምኡ ይርኢ ኣነ ሕጂ ኣብዛ ጉዳይ እዚኣ ንዓይ ንብዙሕ ሰብ ከም በዓል ሞያ ከም ሓደ ኦቶሪቲ ሓደ ንኡስ ሓውና ኣብታ ኮሚሽን ወገን ኤርትራ ምስቶም ናይ ሕጊ ኣማኻሪ ናይ ሕጊ ኣማኻሪ ዝነበሩ ወፃእተኛ ዝሰርሕ ዝነበረ ሰብ በብእዋኑ ኣብዚ ጉዳይ መብርሂ ይህብ እዩ ሕጂ ብግልፂ እቲ ኮሚሽን ዶብ ዝወሰዶ ኣብቲ መስርሕ ዝገበሮ ጌጋታት ንሱ ይኹን ዋላ ኣምባሳደር ዓንደ ብርሃን እውን ኣብ መፅሓፉ ተቂስዎ ኣሎ ርኡይ ጌጋ ከም ዝነበረ እዩ ዝዛረብ ሕጂ ንግዚኡ እዚኣ ኣብዚኣ ዶ ከብላ እሞ እቲ ናብኣ ክወስደኩም እየ ናብታ እንታይ ኣኻ ትብላ እታ ሊንክ ናይቲ ሆናቱ ዝሓሸት ንሳ ኮይና ረኪባ ሞመንት ኦኬ ይበረሞ ኣበይ ከም ትጅምር ክንሪኣ ኢና ክከፋፈል ከሎ ግን ስለምንታይ እቲ ዶብ ሕጂ ኣነ ሸር ገበረልካ እየ ካብኡ ንስኻ እቲ ክትዛረብ ደንኻ ትዛረብ ኦኬ ነዋሕ እንድያ ግን ኣብቲ ማፕ ገለ ዘለዎ ካብቲ ንውሕ ዝበለ ክኸውን ስለ ዝኽእል እንዳ ድራግ እናገበርካ ቁርብ ንድሕሪት ምልስ በል ንድሕሪት ተመለስ እሞ ኦኬ በቃ ካብኡ ጀምር ወላሕቲ ኣይካተን ስለዚ ብዙሕ ዲቤታ ነበሩ በለሳ ግን ዓብዪ ሹ ኮይኑ መፅእ በለሳ እንታይ ኮይኑ እቲ ማፕ በለሳ ክንድድብል ኣብቲ ከባቢ በለሳ ድሕሪ እዋን ተፋናጭሉ ስለ ዝኾነ በለሳ ኤ በለሳ ቢ ኤንድ በለሳ ሲ ኮይኑ ኢሉ እቲ ናይ ቤት ፍርዲ ውሳነ ማለት እዩ ሕጂ ወዲ እቲ ከባቢ ሓረስታይ እንተኮይንካ በለሳ ኤ በለሳ ቢ በለሳ ሲ ተይልካ ሰብ ገዛእካ ካጥራ ይድኽእል ኩልና እናትሽም ኣለዎ ኤቢሲ እቲ ኮሚሽን ዝሃቦ ሽም መላገፂ ኢኻ ትብሎ ትኽእል ሕጂ እንታይ ኢሎም እዛ እታ ዶብ ኢሎም በለሳ እያ ኣብዚ ከባቢ በለሳ እያ ግን ካብ ዝተፋናጨል ስለ ዝኾነት እዚኣ ዶብ በለሳ እያ ኣብዚ ማእኸል እንታይ ኣላ ፆሮና ትረኣየና ኣላ እዚኣ ነጥቢ ዘላታ ፆሮና እያ ሕጂ እንታይ ገይሮሞ በለሳ ኤ እዚኣ በዚ ትሓልፍ ደላ ናብ ዝትኸይድ እዚ ናይ ኮሚሽን ማፕ ኮይኑ እምበር ሎሚ ብዚ እዋን እዚ ፅርግያ ኣሎ እዚ ናብ ፆሮና ላቱ እቲ ከባቢ ዝፈልጦ ሰብ ኣነ ሕጂ ዝመላለሰሉ ስለነበርኩ ናብ ፆሮና ክትኣቱ ከለካ ኣብቲ መእተዊ ሩባ ኣሎ እቲ ሰብ ሩባ ፆሮና እዩ ዝብሎ ነዚ ሩባ ፆሮና እዩ እቲ ኮሚሽን ግን ሩባ በለሳ ኢሉ ሩባ በለሳ ስለ ዝኾንካ ዶብ ኢልዎ እጆም እዚኣ ገይሮም ዝሰመሩ እንታይ ኮይና ፆሮና ናብ ውሽጢ ኤርትራ ናብ ውሽጢ ኢትዮጵያ ኣትያ ሕጂ እዚ እቲ ሜጀር ጌጋ ናይቲ ውሳነ ዓብ ጌጋ ናይቲ ውሳነ መንግስቲ ኤርትራ ወይ ደገፍቱ ወይ ህግደፍ ገለ ተቐቢልናዮ ነዚ ውሳነ ዝኽብሉ ከለዉ ከመይ
نروبا صورونا روبا بلسا إلو زتوع وسانس كما قرنا هنا 100% نقبلون كتحت تزقبوي ግን anyway ተቀበልና ተባሂሉ እጅታ ጾሮና ትባህል ግን ናብ ኤርትራ አትያ ክምለሳ እንደር ኮይነ እንታይ አለ መሲልካ ደም ናብ ጾሮና ዘተወታ ነጥቢ እዚያ እዚ ካብቲ ውሳነ ዝተወሰደ ሃይላይት ዝገበርኩ ኣነ ግን ካብቲ ውሳነ ዝተወሰደ እንታይ ገይሮሞ ኢትዮጵያ ይብላል ብዙ ትሬንልሃ ኢትዮጵያ ባዕሎም ኮት ገብረሎም አለ ባዕሎም ፎርቶ ካዶርና منخسيتو غنا صورنا زين 4 بوتاتات mostly بعابيو undisputed Eritrean places يلو كوت كيرومال تقيسوا إثيوبيا زبولنا بورتوكادرنا منخسيتو غنا صورنا زبحلا بوتاتات أي بأسانانين كمان نا إرترا خملو خلاص نفلتينا يلو مالت هجي تمسمر كم زدرع خو مقدمه ناب إثيوبيا كوا يأتوا عند هركوينو يلو as to Corona the commission cannot fail to give effect نتنا إثيوبيا غلط شلل كنبلوس عين خلينا سلازي it's necessary to adjust the treaty line قدم نت treaty Corona يلو ممش حجي إثيوبيا عند ليانينا نداولو خنبو ما عين خلينا سلازي نتقرونا نت مسمر زيادة عدو بلما فورتوكادرنا صورنا عن عندنا ندابلو خنبو ما ينخلينا سلازي نيرترا هيبنا لنا to ensure that it is placed in Eritrean territory إذا هجي تي بخمو مخنيات زابوتا زيا ناب إرترا يا أخلا جون جون جزاكم كتب أبز تحدي alright كان عصوا عندي الساعة طوابا أنا خالق شيرك قبل بنتي يا حجي انتهى من لسه رايت حجي زناي برخت سمعكم لهم كاو صعبوا إذا بيج سي حجي كاب مصحف ناي امباسادر عند بران توسدته من البات نسون كوبي بيست زغبرا خيتخون كابتي وساني دوب تايزبل سوري وين الله اوكي ازيا نو انتي لسه تاخن رأسنا احنا تمود اتزرعنا تكست يا تمثل زلا زيا حجي ام مصحفو امباسادر عند بران تايزبل زلو Ethiopia's claim of the Balesa projection conflicted with its official admission that several localities within that area indisputably belonged to Eritrea. This conflict calls into serious question the validity of the Commission's interpretation that the course of the Zorora River was the intended treaty location of the Balesa section of the Marab-Balesa-Muna line. It is very difficult to imagine that grasp of such an anomalous speculation escaped the learned, intelligent, and honorable commissioner of the EEBC. أزاي أنت كوين حدا خنزا عينت بلح سيرفس خنزا عينت جيجا جيريز ولا دلونت كوميشنر زغنة أبتزرزر هيبنا له من يشمو برخت ولا أبتي نايت معرابون تا مسمر كما يلا تحلف أب مأخل عدي كتحلف قال إنك هلا يزرقي زرزرات هالو أو كن آتي كنا حجينا كأتصلي جلس هنداتون على حجي نبت عنتو تبهله بعلو أما صحفو أما ساتر عند برهان ستقصر له إذا صقم زسي ناي وحدات سبات قداي كوينو خمس على خاب قدم نمملكات مالتي انتاي يبل أبتس عنكلتن هاي لما نقول سبع أديس أبابا نقوله إثيوبيا أمباسادر كله سي يمانس انتاي بلو نيمانه يمانه قبل أمالتيو إذا قداي سي زين فتحة حجي إلو إنه فرفرندم زين فتحة إلو أبتس عنكلتن مالتيو نسوق انتاي بلو دارجا أباج إلو مالتيو you are obsessed قال يبلو نو بإنجليز you are obsessed بزي دوب تولزلها تسقم يلن قال يلو عتيوه مالتيو دارجا
كم زناي باجاوي مناي منشاو عينت استاسمعوا كن زقرم أكا بعلو أمباسادر هاي المنقرس أبزي لندن أنا بأونلاين ساتف نيرن هاي فوكس ستاينر فوكس إريتريا انت أخذت له وعلى نيروسي انتاي قبل تسمعوا ويانا بزي بمحنقادهم سي ني إساسي مغنيات خوينهم أمينيشن هيبهم سوم دوب تتقرن تزغون سي مغنيات مسألة أنا قات أمو نيرة حتى أقريبا له مالتي أما إساسي مغنيات كسئندي ني مس كسئندي ولا نساتهم انت تحابا ስለዚ እንታይ ኣይን ኣብቲ መጀመርያ ዘልዓልናዮ ብቀደሙ እዚ ከም ንባዕሉ ከም ሕቶ ዶብ ከም ዘይነበረ ማለት እዩ ስለዚ እንታይ ኢና ንርኢ እዚ እቲ ኮሚሽን ዶብ ኣብ ሄግ ኮይኑ ዝሓናፀፆ ማለት እቲ ክንብሎ ፀናሕና ግዳይ ዝገበሮን ዓድታት ኣለዋ ሓንቲ ዳርጋ ምልእቲ ወድ ፍርቂ ናይታ ወረዳ ናይዛ ወረዳ ኣኽራን ንኣብነት ብዙሕ ግዜ ሕጂቶም ደቂ ተዓዲ እዮም ዝዛረቡ ዘለዉ ግን ኣኽራን ጥራሕ ዘይኮነ ካልኦት ወረዳታት እውን ኣለዋ ገለ ብከፊል ማለት ብገለ ቦታታት ናይ ወረዳ ሎጎሳርዳ እውን ኣሎ ሕጂ ኣብዚ እቲ ዘሎ እቲ ፀገም ሕጂ ንነዊሕ እዋን ሽግር ዶብ እናተባህለ እቲ ንሱ ከዊልዎ ዘሎ ዓበይቲ ሕቶታት ኣይለዓለን ብኡ ምክንያት ከዓ ዋላ እቲ ደላይ ፍትሒ ዝብል እውን ነቲ ናይ ሓቂ ፀገም ክርዳእ ኢሉ ክፍትሽ ገለ ብዙሕ ኣይንሪኦን ብጀካ ንሳታ ብዙሕ ግዜ ተደጋገም ሉላው መሬትና እንከለዉ ዝራብ የለን ዝብል ብዙሕ ሰብ እዩ ዝደግማ ኣብዚ ግን ኢንፋክት ሓደ ሰብ ካብቶም ደቅቲ ከባቢ ልንቅደ ክዛረብ ሰማዕኮ እዚ ኣስመሮም ለገሰሲ ከም መፅናዕቲ ኢሉ ኣበጊሱ ነይሩ ኦፍኮርስ ከም ሓደ ኣንትሮፖሎጂስት ማለት እዩ ቶማኡ በዚ ዝፅለውስ እንታይ እዮም ክኾኑ ዕጮም እንታይ እዩ ኢሉሲ መፅናዕቲ ጀሚሩስ ኢሳያስ ዶ ኣቢልዎ ገለ ክብል ሰሚዐ ሕጂ ናይ ብሓቂ እዚ ሓደ ኣንትሮፖሎጂካል መፅናዕቲ እዩ ናይ ብሓቂ ንሱ ድሕር ምናልባት ሓቂ እንተኮይኑ ማለት እዩ ከም ሓደ ኣንትሮፖሎጂስት የገድሶ ኸውን ወይ ንሓንቲ መፅናዕቲ ፋንድ ክረክበላ ኢሉኸውን ኣይዶኖ ከምኡ ኢለ ከቃሎ ይደልን ግን ከገድሶ ክእል እዩ ስለዚ ኣብዚ ዘሎ እቲ መሬት ዲና ንሕና ሕጂ መሬታዊ ምሉእነት ንዑ ዲኻ ዋላ ነቲ ኣብ ከበሳ ኤርትራ ዘሎ ጄኔኦሎጂ መንነት ናይቲ ከባቢ ናይ ዓዲ ቀዳምነት ሕጂ ንመሬት ሰብ በጃ ክኸውን የብሉ ብናተይ ኣረኣያ እንታይ ክትገብር ይግባእካ ማለት ተዋሓደስ እንታይ እዩ ናብ ዝብል ከምፃና ይግባእ ዝብል እቲ ናይቲ ትቐንዲ ኣርጊመንት ናተይ ምክንያቱ እቲ ኤርትራውነት ሕቶ ኤርትራውነት እውን የልዕል እዚ መን እቲ ኤርትራዊ ማለት ዋዳስ እንታይ ማለት እዩ ሓደ ሰብሲ ናብዚ ከድካ እዚ ተ ዲኤንኤ ቴስት ዋላ እንታይ ማለት ዶብሲ ሰብ ከም ዝሰርሖ መግዛእታዊ ዶባት ምኳኖም እዞም ሕጂ እውን እቲ ኣህጉራዊ ውድብ ነዚ ናብዚ ብይን እዚ ማለት ውሳኔ ዝሃበውን ገለ ሸለልትነት ወይ ንዕቀት እውን ከምዚ በረኸት ዝብሎ ዝነበረ ላግፂ ዝበሎ ሕጂ ነቲ ሩባ ነቲ ናቹራል ዝኾነ ዶብ እውን ክንደይ ታሪክ ዘለዎ ንዓመታት ኣብኡ ናይ ኩናትን ናይ ደረት ባዕሉ ናቹራል ደረት ዝነበረ ነቲ ስሙ ከማ ብግቡእ ክፅውዑስ ዘይከኣለ ሓደ ኣብ ሄግ ኮይኑ ኮሚሽነር ዝብል ሰብ ዝፈጠሮ ፀገም ኣቃሊልካ ምርኣይ ሕጂ ወይ ከዓ በጃ ክኸውን ዘለዎ ሕብረተሰብ ወይ ዓድታት ወይ ወረዳታት ከምኡ ጌርካ ምቕራቡ ናይ ብሓቂ ፍትሓዊ ይኮነን እየ ዝብል ኣብ ከበሳ ኤርትራ ጂኦግራፊ ጥራሕ ኣይኮነን እቲ ወሳኒ ናይ መንነት እታ ዓዲ ንሓደ ሰብ ዓብይ ትርጉም እያ ዘለዋ ዓዲ ማለት ሰረት ናይ ኢኮኖሚ ጥራሕ ዘይኮነ ኮላ ናይ መንነት እዩ ስለዚ ዓድታት ኩሉ ግዜ ንድሕሪት እየን ፅብፅባ እንዳታት ኩሉ ግዜ ካብቲ ናብቲ ክኸዱ ከለዉ ዋላ ውሽጢ ኤርትራ ካብ ሓደ ከባቢ ናብ ሓደ ከባቢ ክኸዱ ከለዉ ሽሞም ሒዞም እዮም ዝኸዱ መን ወዲ መን ምዃንካ ትፈልጥ
كابي ناي انت سفار انت وين كاون نالبات بس ناي كلمة زرارة ما كلي على تكون كاون كابي كم مساعات فلت زي الناس كاتو هابا بتعدي سلازي اذن عدتا زياتن ريبابليكاتن رسيت حقتات اللون بو مغنيات كاينه ምናልባት ኣብቲ ድሓር ክመፅእ ዘለዎ ከም መፍትሒ እቲ ፍትሓዊ ብዙሕነት ወይ እቲ እንታይ ኢና ንብሎ ሊጋል ፕሉራሊዝም ሲ ከም ሓደ መፍትሒ ክመፅእ ዝግብኦ ዋላ ኣብቲ ሎካል ደረጃ ንብሎ ዘለና ካልእ ከምኡ እዚታት ናይ ስልጠቂሰዮ ኣለኹ ብ2020 እውን ንእሽተይ ከምዚ ስእሊ ከምዚ ስናፕሾት ትበና ባዕሉ ሃብተ ዝነበራ ናይ ገለ ኣሉምኒ 9 ሰባት ተላዚምና ማለት እዛ ኢሹ እዚኣ ተመያይጥና ኣላሲ ካብ 9 ሰለስተና ተማቒልና ገሊኦም ይጠረር ብዘየገድስ ኢሎም ምክንያቱ ሽዑቲ ናይ ሰላም ውዕል ናይ ሰላም ናይ ሪአፕሮችማ ናይ ኣብይን ናይ ኢሳያስን ስለ ዝነበረ እዎ እንታይ ዳ እሞ በቃ ካብ ዝላዕሊ የለን እቲ ሳዕቤናት ኩሉ ተቐቢልካስ ክውሰን ማለት ዲማርኬትድ ክኾን ኣለዎ ዝብል ገሊኡ ድምፂ ዘይሃበ ገሊኡ ከዓኒ ክፀንሕ ኣለዎ ዝበልና ሰባት ነርና ምክንያቱ ከዓኒ ቀዳማይ ነገር እንታይ እቲ ዘሎ ሕጂ ኣብቲ እዋን ክሳብ ሕጂ እውን ፀገም ተሰጋጋሪ ዝኾነ ኮንፍሊክት ኣሎ ወይ ግርጭታት ኣሎ ትራንዚሽናል ኮንፍሊክትስ ብዙሓት እዮም ዘለዉ እቲ ከባቢ ኣይረግአን ኣሎ ስለዚ ሓደ ወዳእ ነገር ወኪል ንሓደ ሕብረተሰብ ዝውክል ብዲሞክራሲያዊ መስርሕ ሓሊፉ ዝውክል ቫሊድ ስፖክስ ፐርሰን ክሳብ ዘይሃለወ እቲ ውዕላት ወይ እቲ ዕርቂ ይበሎ ዋላ እቲ ሪአፕሮችማ እውን ትክክል ክኾነ ከምዚ ንሪኦ ዘለና ከዓኒ ቀሂማ ተሪፋ ማለት እቲ ሕፅኖት ናይ ኣብይን ናይ ኢሳያስን ከምኡ ኮይና ሓሊፎ ማለት እዩ ቁሩብ ክኸይደ ሕጂ ናብቲ መፍትሒ ገፀይን እናወዳእኩ እየ ሕጂ እዚ መንነት ኣብ ምውሳን ሲ ብዙሕ ነገራት ብግምት ከኣቱ ዘሎ ከምቲ ዝበልኩ ዓድታት ኣለዋ ዓድታት ርእሰን ዝኸኣላ እቶም ወረዳታት ብሕልፊ መንነት ኣለውን እቶም ሰባት ምስ ዓዶም ምስ መሬቶም ዘለዎ ምትእስሳር ናይ በዓል ሓያል እዩ ስለዚ ምምዝባል ማለት ዓብ ነገር እዩ ዋላ ሓንቲ ዓዲ እውን ትኹን ኣሽንኳይዶ ዓድታት ስለዚ ሰባት ከዓኒ ናቶም ዕጫ ናቶም ታሪክ ክነብሩ ናቶም መንነት ከዘንቱ ዕድል ክዋሃቦም ኣለዎም ዝኢልካ ምፅኢልካ መንግስትነት ከይሓዝካ ብዛዕባ ዕጫ ናይ ወረዳታት ናይ ዓድታት ክትውስን ኣይትኽእልካ ከምዚ ልዕሊና ዝረኣናዮ ድምፂ ወይ ቮይስ ከም ሓደ ኣናሊቲካል ኮንሰፕት እንድሕር ወሲድናዮ ቅድሚ ሕጂ እውን ተነኺፈ እያ ነረ መን ብዛዕባ መን ይዛረብ እንታይ ይብል እዩ ስለዚ መሰል ናይቲ ዝወሓደ ኣባል ናይቲ ሕብረተሰብ እውን ሲ ክሕሎ ከም ዘለዎ ክኽበር ከም ዘለዎ እዩ መሰል ምትራኽ ብሕልፊ ምክንያቱ እዛ ጉዳይ እዚኣ ከምዚ ከምቲ ዓንተ ዝበልክዎ ገለ ኣቲቱድ እውን ኣለዎ ሕጂስ ከምዚ እንዳረሓቐ ምስ ከደ ለስ ኤሪትርያን ዝኸውን ዝመስሎም ሰባት ኣለዉ ኣነ ኩሉ ሰብ ኣይኮን ክስም ዘለኹ ግን እቲ ወሰን ሲ እቲ ወሰን ማለት ኩሉ ግዜ ቦርደር ወይ ከዓ ወሰን ብዘይ ከምዚ ገሊኹም ኣብቲ እንታይ ማርክስ ሌኒንነት ዝበሃል ዝነበረ ኮንፍሊክት ቴዎሪ ወሰን ተሎ ማእከል ስብ ዘይወሰን ኣይክህሉን ፀላም ብርሃንን ስለዚ ወሰን ተሓላዊ ወሰን ዝበሃል ካብ ኩሉ ግዜ ሓላዊ ወሰን ማለት እንታይ ማለት ምዃኑ እቲ ኢምፕሊኬሽን ናትብሎ ኩሉ ግዜ ስለዚ እንታይ እዩ ዓብይ ማዕረ እዩ ኩሉ ሰብ ስለዚ ብማዕረ ክርአ ኣለዎ ከምዚ በረኸት ክብሎ ዝፀንሐ ሕጂ ትወሰን ዝብሉ ደፍነትሊ ትብኣ ዘሎ ኣብታ ከባቢ ዘሎ ሰብ ኣይኮነን ብሕልፊ ቀባዕሉ ንሱ ኣነ ብዝክዶታ እዚ መላለስ ነይረ ዝበልኦ እሞ ነታ ሩባ ከምዘየላ ገይሩ ስኢልዋ ዘሎ ነታ ሩባ ፅሮና ስጊርካያ ተኣቱ እቲ ኩሉ ዓይነት ኣብኡ ዘሎ ጋሕማት ስራሕ ናይ ዝግዳይ ክኸውን ከሎ ሓደ ክፋል ሕብረተሰብ ስቂልካ ብስቕታስ ኣይሕለፍን ንምባል እዩ ስለዚ ብሓፈሻ እንታይ ብላ መወዳእታ
نوحنا لكم علنا قال نطبتات اللواني كم زريو زلنا تسقاقار قلتيتات አሉ እቲ ትራንዚሽናል ኮንፍሊክት በዚሁ ዓመት ከባቢ ምቅያር ሽርክነት ኣሎ ስለዚ ኣብ ፍትሓዊ ሰላም ክመፅእ እንተኮይኑ ምርድዳእ ክህነፅ እንተኮይኑ ምርድዳእ ምስቲ ዝምልከቶ ክትላዘብ ኣለካ ምስቲ ሕጋዊ ወካሊ ማለት እዩ ምስ ወዳእ ነገር ሓደ ወዳእ ነገር ክህሉ ኣሎ ድምፂ ኮማት ክስማዕ ኣለዎ ኣብ ምትግባር ካልእ ከዓ ንዘላቂ ሰላም ከዓ እቲ ቨሪ ፕራግማቲክ ዝኾነ ስኡልካ ኣይዲያል ናይ ኩርዓት ናይ ብሕልፊ ምዛባ ድማ ትበሃል ከባቢ ሲ ናይ ብሓቂ ምልክት ናይ መንሰዓረ እያ ኮይና ምልክት ናይ ነቲ ኩሉ እዚ ናይ መንእሰያት ዝሃለቁ መንእሰያት ዋጋ ወይ ከዓ ምክንያት እያ ኮይና ዘላ ንሳብ ባድመ ዝወሰደ ነቲ ኩሉ መስዋእቲ ጃስቲፋይ ይገብር መወዳእቱ ተሪእና እቲ ፀገም ከዓኒ ተደጋጊሙ ተባሂሉና ብዙሕ ነገር ብወገን ኢትዮጵያ ይዝርዝርዎ እዮም እንታይ ፀገም ከም ዝነበረ ይፀርብ እዮም ብሕልፊ እዚ ፕራይም ሚኒስተር መለስ ዜናዊ ተደጋጋሚ ግዜ ተሓላለኸ ከም ዝነበረ ይዛረብ ኣብ መወዳእታን ፋክት ዝብሎ ናይ መን ሓየለ እዩ ዝበልናኩም ግበሩ ተዘየለ ክትቅፅዑ ኢኹም ዝብል እዚ ማለት ግን ንሳቶም እውን ተራይ ነበሩ እውን ማለት ኣይኮንና ተቀዲምና ዝገለፅናዮ ዝተንከፍናዮ ንክልቲኦም መጣልዒ ኮይኑ ፀኒሑ እዩ ስለዚ ጂኦግራፊን መንነትን እቲ ጄኔኦሎጂን ገለ ተሓዋወስዩ እዚ ንርእሲ ኢንትሪኬትሊ ኢንተርዎቭን ስለ ዝኾነ ክትፍትጎ ክትዘራረበሉ የድሊ እቲ ዝበልኮ ዓንቲ ወይ እቲ ሊጋል ፕሉራሊዝም ከዓ እንታይ ከም ኣብ ኩሉ ኣብ ሎካል ደረጃ ሕግታት ኣሎ ኣብቲ መዓልታዊ ሂወትና ዘነባብሩና ስለዚ ዓዲ ኩሉ ግዜ ሕጂ ገሊኡ ሰብ ይወቅስ እቲ ድሕሪት ምምላስ ዶ እዚ ናብ ኣብ ትሕቲ ገረብ ኮንካ ክትዳነ ክትማጎት ናብኡ ዲኹም ክትመልሱና ትደልዩ ገለ ዝብል ኣዘራርባ ኣሎ እሱ ኩናን ዘለና እቲ ክብርታት ግን ክህሉ ኣሎ እቲ ክብርታት ናይቲ ሕብረተሰብ ክህሉ ኣሎ ክብረት ከዓ ነቲ ዝምልከቶ ሰብ ከዓ ክወሃቦ ኣሎ ስለዚ ምናልባት ከይነውሓና ብዙሕ ርእቶታት ክህሉ ክእል እዩ ሕቶታት ክህሉ ክእል እዩ መወዳእታ ኩሉ ግዜ ንሰላም ልዝብ ክህሉ ከም ዘለዎ ምምዘሊ ኣብዚኣ ዶ ከበና ንውሕና ልኩም መቕለታ ታንክ ዩ ክብረት ይሃበልና ዓወይ ሃብተ ገርጊስ ትብል ኣለካ ዲ ኣብታ መብትዒ ትብል ኣይኣተኾንደ ነይረ ሕጂ እውን ኤክስፓንድ ምስ ኮነት እታ ሼር ትብል ትረኣየኒ ኣላ ፍትና ክሕግዘካ እስኪ ስእልካ ስክሪን ሼር ክትገብር ኣይትኽእልኒ ኢኻ ናትካ ጆን ስለዘይፈተንኮ ቅድሚ ሕጂ እሞ ድሓን እንቲ ግዜ ኸይ እናዋሕ ሰብ ከዓ ክስተኻ ይኸውን ቅድሚ እዚ መብትዒታት ኣነ ካብ ሓፈሻዊ ነጥብታት እንድዩ ግን ዶክተር ከልዕለን ሓሲበዮ ነይረ ሰገረን ካብቲ ሩጡም ነገር ካብዞም ሓቢሮም ዝሰርሑ ዝነበሩ ኣብዚ ንግዲ ሰላም እናሃለዉ ከለዉ መንግስቲ ግድፍን መንግስቲ ወያነን ትቐንዲ ሽግር ናይዶም ዘይምንባሩ እቲ ናይ ቁጠባ ዝነበረ ናይ ንግዲ ብፍላይ ናይ ንግዲ ዝነበረ ርክባት እዮም ዝጠቕሱ ናይ ንግዲ ርክባት ሓደ ኣብ ኣጠቃቅምኡ ክሰሓሓብ ጀሚሩ ማለት ወገን ዝግድፍ ዝነበረ ከምዚ ናይ ኮንትሮባንዳ ነገራት ኣብ ዝለዓለ ደረጅኡ ኣብ ገለ ዓመታት መዓስዩ 1997 ኤርትራ ናይ ቡን ካብ ፕሮዲስ ዝገብራ ሃገራት ብልጫ ትቀበለሉ ጊዜ
درجة نعتهم بار ألرت غيره اجي مسلت أساسيرو تيزر قديف كان منقوز نورة ناي باتيرا حتى أتيو باتيرا ناي ملوات معناتو بناي إثيوبيا باتيرا يسرخ سلازنور أقول قال الساقمات تقباراوي بفسرتو بباتيرا أمكرزو تسامامي أمكن الصو إرترا بزح باتيرا خبدي أقمنا نلعلنا إثيوبيا لو سلازي كنركبكم دولار هاونا سوالهم سمكا أين عقمناون نحن نزغون أقلقلتنا دولار يلون قل بقو حوق تقصوا تخليه تتعاملوا تقصوا كم زلو سوق حوق معيسكم تخلوا قال أقول تي تروكا لا يقدف عبد الله هابن نبستقم وديقه سازي تي قصيرو بقصمت نابا دوب ببعد من انتاين زناورويها زفلطو نقريا كارتا ما قصدت ستفلط كارتا بعلا زدالو كارتا بزن دلعلن شقرنا هزب شقرا يترأيهم تتفز لمن سياي ايا قدسهم سازي في كورو تقديدهم ولا مدمن كبابي أنا ركبهم وصنحوا ولا يكون يفلطوا إيرترا مغانو بتكزيتي نايتولو تولو حداش شماقل سريع منيرهم درسا نحدم على تزاكل وأدساوا تزاراريوا كينا قارتهم يا سنبحيتو كيدا تمليسا مغنياتو تقونس تجميرو ንምንታይ ዝጠቕሶ ዘለኹ ሙሉእ ብምሉእ ናይ ዶብ ሽግር ዘይምንባሩ ዋላ ናይ ዶብ ሽግር እውን ፈጢሮሞ ዝፀንዑ እንተኾነ ካልኣይቲ ነጥቢ ከልዕላ ዝደሊ ብዛዕባ እዚ ክብርታት ናይ ሃገር ኣብዚ ሓደ ካብቲ መፍትሒ እዩ ከምቲ ዶክተር ጨፈና ክብሎ ዝፀንሐ ክብርታት ናይ ህዝቢ ብዓዱ ደረጃ ይኹን ብኸባቢኡ ይኹን እንታይ كاو حلفو ساب زقابرا تقر يبلو الله بي امنتنا إرترا إيروب كوحين انتاين نهالو هاب سنوارو نبيرو نحبطهم كتأساسوري حلنا أمي قصبا كبري بزي هران زي قوبتات انتاين كدو قاش انتاين كا نابساقا من اسياتون قال يوم بوبي لم تفيهم قاش قوة ما يكالن قالت هماليسهم انتاي مس كبابي زلو كبري من النتوسي مس عدو تأساسر مخانو من قستقدف هنا إلا تبرس زلا من الناتيو دوبي ترحي كونتن كبرو تبرزلا أبكينات الناتوت كا كم يوتون تبرزلا سرعات سلازخونا نابت مفتحن دحري كن أدغينا كلنا ترى مقراتيو حدا مفتحي ناي قنصي متهدد أيدلي 9 شعتن أنا كلها أكله ناتوتا كانت الرقاق كناتاتنا كم شي ما قال له قيمنا كم زخونه يكون سقوم تمسات كان مرققه يدله سلام تفتر لك زون بحبار زفتر نقاري مبر كم زعجي again قجلا قدف بإيروب كايدو لازم بهال وسواسات بيناوي من مليسو نتقسلن نتشقرن مع عمق زعتشمبر مفتحي كونت انتنات زقد ساونا يخونا زي تكي كنوصد زلنا كما يجير كاي كال مسعر غال وداي كوينو كردو زلنا بوغنا زا سرعات زيها نخبرينا إرتراوي يخون نتاقمتات يخون نمننات يخون ننتايو زقومات يخونتن تسس ترازرا زي هاقراويت سرعات
كل سكاندال كأمسو تأساسه استرفه يترف زحجي بس هو زلو طلقا وشتاو قداينا إثيوبيا 2020 آتيوها ممكنات تبس يحزل لدرجة كيت كابعلها دوباتك تحسس زبها لقصيو رئيس إيرترا لقصيو أما نوناكتهم يردان نايو حلنا لنا زبال كمزي دكتور شفت عزل عالوتي ناي فتحي سباتينا فتحنا ندلي انتاي زبال لاكسي يو لذي أدبتي تقواراوي نتمتاتو كزارب أيهم مانياتو قربنات لذا زيلو بمساراتو قربنات يلون وانناتون يلون كم إيرتراوي واننات نايفزمون هاجرون وسيدو بو درجة سلام زليو سلام كيناتون زلي انتو خوينو كينات كمرح بخامي انتاي واننات هذا إيرتراو أكل كم سلطان بوخيرو اللو أبزلو نعمتات اللو إيرترا خبزبال جميركا قديم زنبرا غوني خليو قسم ولا نابس شجر زبط صحة زبكرات زي صاب زلو قربنات يلون بسلام كتبوا عزاي تخيل بخينات كتبوا عزاي تخيل دحر خانا مفتحي مسكوابي ومستهزبن راح يرتراو بزبيكم كن زل زلو كبزي قدف تنقلات عند قربت سي نقرنا أفريقيا وهدات انتاين عدقرات دندا تكوستات جميرة زين عدقرات ندعري يخبدا يرحقها وهدات ما يقرنا أفريقيا تزمر لاكسي كذي زهزاب زي حقي هالو قربها يهالو سودان يكون حقنا إثيوبيا بوتا يكون سومالي يكون انتهاي سمونا كنريو زلنا زغي زل شكرات كابزها قدف جميركا زغي زل شكرات بس كبابينا كنريو زلنا قدايو تخال تيوريتيكا قداياتو مبتعي كمزيو كونفليكت ريزوليشن تاين منو تغمزل وغينو أي سمعني تي عقلك كله تقريب الكاغ صنع كله عقد داسيو يدلينا تحطوغن قرب النتيالات وانا ارتراوي حلافنات وسيدو حزبو بمنتهاي النبابرو بخامي يواسا زي قدس نزح حلافنات زوسلين تشقل كا مسارح زغنو كاب هزبنا مسارح زغنو زبقاقيوم قالو كميجرنا نزي كنسلكو نخل كميجر كهزب نقحاتو معناتو زا نايلومي فتناتات ناسي نتصور نكون عن سئلي كميجر كاتقرر فتات حاجة شقراتنا فتات حاجة كميجرنا كنجمر كنبقع نخل زول قداياتي فلاك من سياتنا متان عدكي كونا تخكل ما قدام كبرو هذا قداس ما قراس لوسونا كابتن لعل تغسلكم تفتلكم أي كلون دحر زخانة سقمتي دحري ريتشتنا يمفتح سقمتي أو جزية سلام يو كسبق أكنتون كلو كهلو إيه صرحة تخيل سلام صرحة تخيل زخانة مفتحي كسرح جزية سلام كاي سلام بسلامو كسلت بحزنت كات العلم أبزلول جزيتاتي زقاقي درجاوني بالصحيح محزبن دعرالي زت أمام المحزنات كان زويانا مريحنا زباوبا شعت شعتميتن سمانيا وناوكينات حزاءاته وكاقاقي كاتر زخل درجاي قد صاب كندي قداس مبانو كورهالنا يقبا سازي سلام أبزي يقولو
ዝኾነ ስጉምቲ ክትወስድ እሞ ከዓ ኢዶ ወነናዊ ሓደ ንፅል ዝኾነ ስጉምቲ ናይ ሓባር ክነሱ ዝከኣል ኣይኮነን ሽግራት እያ ተዕምቕ ዘላ እንድሕር ኢሮ ክትወፍረላ መንግስቲ ዘገድፍ ሽግራት እያ ተዕምቕ ዘላ ሽግራት ህዝቢ ኤርትራ እዩ መንእሰያት እናጠፍሉ ዘለዉ እዩ ደቂስካ ዝሕደረሉ ነገራት ኣይኮነን በዚ ከጠቃልል ከለኹ ሓንቲ ኣመት ነዊሕ እንደ ዳርጋ ንበይነይ ክነብር ፈቲነ ነይረ ሓደ ምሸትስ ካብ ኣሜሪካ መፅያስ ክሳብ እንጌራ ዘኳማሳዕኹምስ ክትቃለስለኩም እንታይ ዝበለ ዕዳዳ እዚ ኢለ በዛ ከብደይ ግን ካብኡ ንድሓር ኣይ ሓቃያ ዝሓፍትና ኢለ ዝኽኣልካዮም ክትዋዕ ነዞም ኣሕዋትና እዞም ደቅና ጉቡእ እዩ ብምባል ጊደታትና ክንገብር ዘለና ምዃኑ ኣሚነ ኣብዛ ኣኼባታት እውን ዝሕወስ ይቐኒየለ በዚ ከነሕፅር ዝተረፈ ኩላና ወይዳ መንቀልዕ ሓሳብ ንክኸውን ተዘይኮይኑ ኩላና ንርድኦ ሽግራት ኢና ንዛረብ ዘለና ስለዚ ይቐኒየለይ በዚ ሕፅር ኣለኹ ይቐኒየለይ ጎይታ የቐኒየልና ደኣ ንስኻ ኢኻ ህያብ እታ ዝበልካያ ከዓ ግደፍ ደኣ በዓል ንስኻ ባሕታውያን እንተኾንኩም ደኣ መን ክነግረና ብዝኾነ ሎም ምሸት ብእውነት ካብቲ ዝተፀበናዮም ንላዕሊ ኮይኑ ኣሎ ክጅምሩ ከለዉ ተረድኦ መን እንታይ ይርዳእ ከመይና ንርድኦ ዝተፈላለየ ተረድኦታት ከም ዘሎ ብጣዕሚ ሰፊሕ ምዃኑ ብናይ ኣንግል ትሕዞ ሰፊሕ ስለ ዝኾነ እስከ ኣፅብብ ኣቢልና ንገለ ኤርያ ካብቲ ናይ ዶብ ሕቶ ወይ እሹ ከነልዕል እዮም ኢሎምና ዝበሃል ኣይሰኣንን እዩ ታሪኻዊ ድሕረ ባይታ ተንኪፎምልና ብፍላይ ሃብተ ኣብኡ ስለ ዝነበረ ናይ ዶብ ውግእ ክሳብ ክንደይ ኣኽሳሪ ሕሱም እሞ ከዓ ነቲ ዶብ ዘይከላኸል ምዃኑ ተረዲእና ነቲ ዶብሲ መፍትሒ ኣየምፃሉ መሬት ኣይመለሰ ወይ ገለ ምስናይ ዝኩሉ ዝተኸፍለ እዚ እውን ኣሐዲሶምልና እቲ ኣገላልፃ ናይቲ ናይ ዶብ ኢሹ ባውንድሪ ዲፊካልቲስ contested ከምኡ እውን ኦፐሬሽናል ባውንድሪ ዲስፒዩት ገለናሉ እውን ዝተፈላለዩ ኣንግልስ ክትሪኦ ከም ትኽእል ነጊሮምና እታ ቀንዲ ኣገዳስነት መሬት ካብ ውልቀ ሰብ ክሳብ ዓዲ ክሳብ ምሕዳር ክሳብ ሃገር ኣገዳስነት መሬት ኣብቲ ናይ ኣይደንቲቲ ኣገዳስነት መሬት ባውንድሪ ኢልካ ጥራይ ትፅውዖ ከም ዘይኮነ and ውሳኔ ብዛዕባ መሬት ከዓ every stakeholder ካብ ውልቀ ሰብ ክሳብ ዓዲ ክሳብ መንግስቲ ክሳብ ገለ ኩሉ ሮል ተራኸም ዘሎ እቶም ዝወሓዱ እቶም ዝነኣሱ ዝበሃሉ ከይተረፈ ድምፆም ክስማዕ ከም ዘለዎ ጠቂሶምልና እቲ ናይ መሰል ሕቶ እቲ ናይ ምክብባር ናይ ክብረት ሕቶ ከም ዘሎ ጠቂሶም ተሓር ኣብ ዶብ ድዩ ኣብ ወሰን ድዩ ኣብ ገለ ዘሎ ኤርትራዊ ተሓደ less than the other ኤርትራዊ ኣይኮነን I like this opposition እንትኾንካ ሞር ኤርትራዊ ህግደፍ እንትኾንካ ሞር ኤርትራዊ ግደፎ እዚ ካልእ ኮይኑ ብዛዕባ መሬት ከዓ ኣበየናይ ቦታ ኣብ ኤርትራ ኣለኻ ካብ ባርካ ንደንከል መዲቦምናስ ውይ ኣታ እንታይ ጌርካ ዲኻ ተቐልፂዕካ ዲኻ ገለ ኢሎምና ቀደም መስሓቅ ንገብሮ ነርና ሕጂ እዚ እውን ለሰን ሂቦምና ብዛዕቡ እዚ ስርዓት እዚ እንከሎ ድዩ መፍትሒ ሰብ ዝፅበ ከዓ ነዚ ስርዓት እዚ ኣብ ህልውንኡ መፍትሒ ኸነናዲ እንተደኣ ፈቲና ክሳብ ክንደይ ከቢድን ፅጉሙን ምዃኑ ተንኪፎምልና ብዝተፈላለየ መልክዕ እቲ መፍትሒ ዝበሃል
ክመጽእ እንድሕር ኮይኑ ሓደ ሕጋዊ ዴሞክራሲያዊ ህዝባዊ ስርዓት ኣብ ዝህልወሉ እዋን ምዃኑ ሽዑ እውን ሓደ ውሳኔ በቲ መንግስቲ ሓደ ውሳኔ በቲ ገዛ ዘይኮነስ ዋላቶም ኣብቲ ዶብ ዘለዉ እውን ስቴክ ሆልደርስ ከዓ ሮል ናቶም ኣብ ግምት እናእተወን ድምፆም እናተሰምዐን ክግበር ከም ዘለዎ እውን ጠቂሶምልና እዚ ኮንፍሊክት ኦፍ ኮርስ ዝተኣሳሰረ ሕልፉን ሓድሽን መጻእን ብዙሕ ኣደናጋሪ ከም ዝገብሮ ኮንፍሊክት ባክግራውንዱን ገሊኡን እውን ጠቂሶምልና ዘላቂ መፍትሒ ዘላቂ ሰላም ከምፅእ እንተኽኢሉ ጥራይ እዩ ዘላቂ መፍትሒ ዝበሃል ዘላቂ ሰላም ከዓ ሓደ ሳይ ጥራይ ኣየምፅኦን እዩ ስለዚ باوندري كوميشن تراي سلاز دوب زغبرو اوف كورس حق سلاز خونه تقبل يختبل يقاجنكا سلام زلاق سلام كون دحر خوينو مستوم ناتي ناتكا زبلوخا زبلوها هالوخا اتي اتمايت قالو ነገር كلوا كالو اجي تعويت الله سواي اوكي يقالوا معلتي اوكي كتبل ابو very good thank you دارجا ودي خابتن زحاس كون نطلتات قند زبهالا اب كند مطالعي خمس تصاوتلو حلف اركبو እንደገና نخالق ጉዳይ ከም ዘልዓሎ دحر ون دوب زبهالا يقدسني خمس بلنا قال بزعبا ز سرعت زي اب قمتنا اتخا بزعبا ز دوب زي مفتاح ختنادي از سرعت خصاب زلو كتنادي كبيتن زي كالن ويون علامو خم زي كونون طيسمنا I think حنسا انتايلنا حوي دكتور ጨፈና كنزاربن كلنا زبهالن زي بهالن كم زلو خا عين زنقع I like it كجن سلام فتحو جن I think تحددنا تابزيو بتعم صبو بتعم يقنيلنا بزح كنمرمر زلو ነገር زاريكمنا قال خابتمنا APDP አባላት እንተለው ኸአታ ዝተንከፍከያ ገለ ክብሉ ተስፋ ንገብር ካብኡ ተረፈ ብጣዕሚ ይቀኒየልና እናበልኩ ናብ ገዛ ገፀ ክሳገር ይመስለኒ unless you have something to say ካባኹም ክልቲኹም ኣብ ሰዓትና ሙዳና ሃብተ እንደገና ዲኻ ሼክ ገብደራ ወዲካ ካብ ከምስልን stop sharing share تقبر لها دواب الله كي كستاخي قبلنا attention نايسب كده فأنا هو stop share قبره okay thank you No, I have learned it now. alright أتي أب ساعات كلتا ساعات ماكسيموم بتعمل صبوا أدني أكم هالخو مثلنا يسفيح مغانو وديكم يغني لنا جزانا نباخم قلنا هنملسنا مجمرة ستريكت حتى دو خبل ويون النحو وصنا هنكيد by the way أتي سد هو كانت تلقي دورسي قرنا زرقح مثل حمشترى صبون يروح يسمعني فتواي الراي حمشترى عرفت دخن بالجزانة وانا هبتقرقس بقولوا هبتن تلكموس قال سب كوين يسمعنا هذا اتمنقد خنا حصر ايه خوينا نبل نوح سلاز ولا هبتقرقس مفتاحو كاسلم ملكت زريت هبتختبر كلها دحان كن هبتقرقس كنبلنا دارجا كو ودينا هنا عرفتنا حمشتدا